ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሩዝ ኢንተርቴይንመንት እዩ። ከምቲ ልሙድ ንሎሚ ድማ ሓንቲ ተኸታታሊ ዛንታ ሒዘልኩም መፂአ ኣለኹ። እዛ ዛንታ እዚኣ ብዛዕባ ሓንቲ ሳሮን ትበሃል ጓል ኣብ ህይወታ ዘጋጥማ ከበድቲ ፈተነታት ክተዘንቱ ዝተዳለወት ዛንታ እያ። እዚ ዛንታ እዚ ምስ ዝኾነ ይኹን ሰብ ምትእስሳር ዘይብሉ ልቢ ወለዳዊ ዛንታ ምዃኑ ኣቐዲመ ክሕብር ይፈቱ። ንብዙሓት ኣብ ተመሳሳሊ ጸገም ዘለዋ ኣዋልድ ወይ ድማ ኣወዳት ዓብዪ ትምህርቲ ክኸውን ተተስፍየ ዘዳለኽዎ ጽሑፍ እዩ። ዋላ ደኣ ልቢ ወለዳዊ ዛንታ ይኹን እምበር፣ ኣብ ህይወትና መዓልታዊ ዘጋጥመና ዘሎ ፍጻሜታት ምዃኑ ካብ ዝተፈላለዩ ሰባትን ዕላላትን ዝኣከብክዎ ብዙሕ ፍጻሜታት ከም ዘለዎ ግን ከነጽር ይፈቱ። ዛንታ ሳሮን ንግርህነት ናይ ሓንቲ ሄዋን ብደቂቕ እተዘንቱ ዛንታ ክትከውን ከላ፣ ኣብ መንጎ ክልተ ኣሕዋት ዘጋጥም ፍቕራዊ ፍጻመ ክሕደትን ቅንእን እውን ብዕምቆት ክትድህስስ እያ። ነታ ሳሮን ትበሃል ቀንዲ ጠባይ ዘጋጥማ ውልቃዊ ዛንታ ብስፍሕ ዝበለ ኣብዚ ዛንታ እዚ ክንረኽቦ ኢና። ብዛዕባ ሓንቲ ሜሪ ዝተባህለት ኣዝያ ሕንቅቕቲ መሓዛኣ እውን ብኸፊል ክዝንቶ እዩ። ክቡራት ሰማዕቲ፣ ነዛ ሓደ ኢለ ዝጅምራ ዘለኹ ዛንታ ሰሚዕኹም ርእይቶኹምን ሞራልኩምን ክተካፍሉኒ ይላቦ። ቀዳማይ ክፋል ሎሚ ትጅምር ኣላ። መዓስ እያ ክትውድእ ድማ ሓቢርና ንጸበያ። ኣብ መወዳእታ ናይዚ ዛንታ ቀንዲ መበገሲት ሓሳብ መን ምዃና ድማ ክነግረኩም እየ። ኣብ መወዳእታ ይራኸበና። ሳሮን ንግሆ ሰዓት 6 እያ ካብ ዓራታ ተሲኣ ናብቲ ናብ ገምገም ቀላይ ቪክቶርያ ዝጥምት ናይ መሓዛኣ ገዛ ኮረድየ ወፂኣ ነታ ክትበርቕ ምድላዋታ ተጻፈፍ ዝነበረት ጸሓይ ትጽበ ነይራ። ኣብ ኢዳ ሓንቲ ኣይፎን 13 ፕሮ ማክስ ዝዓይነታ ሞባይል ነይራ። ክዳውንታ ድማ እቲ ምስኣ ዝሓደረ ጻዕዳ ሕብሪ ዘለዎ ረቂቕ ብጃማ፣ ነታ ቅድሚ ሰሙን ናብ ከተማ ምስ መጸት ዝገዝአታ ቀያሕ ፍላት ሸበጥ ገይራ እያ ኣርሒቓ ትጥምት ዝነበረት። ጨጉራ ነዊሕ ስለ ዝኾነ ቀጻሊ ክትድቅስ ከላ ኣብ ገጻ እናመጸ ስለ ዘሸግራ ሰማያዊት መንዲል ኣብ ርእሳ ኣሲራ ኣላ። ካብ ውሽጢ ገዝኣ ሒዛታ ዝመጸት ጻዕዳ ፕላስቲክ ሴዳ ንሸነኽ ጸጋም ናይቲ ኮረድያ ኣቐሚጣ ኮፍ ምስ በለት ሞባይላ ገይራ ነቲ ምድላዋት ናይ ጸሓይ ክትስእል ጀመረት። ስኢላ ምስ ወድአት ድማ ሞባይላ ኣቐሚጣ የእጋራ መሰቒላ ኣብ ዓሚቕ ሓሳብ ተሸመመት። ናብ ርእሳ ዝመጹ ዝነበሩ ጠገለ ዘይብሎም ሓሳባት ምጥርናፍ ግዲ ኣብዮማ ርእሳ ዲዝ ዲዝ ክብላ ጀመረ። ካብ ዝነበረቶ ተሲኣ ግንባራ ደጊፋ ኣብቲ ኮረድያ የማን ጸጋም ቅድሚት ድሕሪት ኮለል ትብል። ኣብቲ ናይ ወጋሕታ ካብቲ ቀላይ ዝመጽእ ዝነበረ ቁሪ ዝተሓወሶ ብርቱዕ ንፋስ ናብ ነብሳ ክሕወስ ከሎ ዋላ ሓንቲ ስምዒት ናይ ምቑራር ኣይነበራን። ንሳን ርእሳን እዮም ተዛሚዶም ሕሉፎም ዝዝክሩን ዝምርምሩን ነይሮም። ኣብ ርእሳ ዝነበረ ሓሳባት ኩሉ ንሕሉፋ ዘኪሩ ዝወቕሳን ዘዋርዳን እምበር ኣጆኺ ዝብላ ሓሳባት ፈጺሙ ኣይተቐልቀላን። ሳሮን ጓል 23 ዓመት መንእሰይ እያ። ሳሮን ናብ ስደት ካብ ትወጽእ ገና 7 ዓመት ኣይመልአትን ኣላ። ገና ብንኡሳ ካብ ስድራኣ ስለ ዝተፈለየት ብዙሕ ተመክሮ ናይ ህይወት ካብ ኣዲኣን ኣቦኣን ኣሕዋታን ክትከስብ ኣይከኣለትን። ሳሮን ብዙሕ መከራን ሽግርን ዝሓለፈት ስድራ ገዲፋ ክትወጽእ ከላ ገለ ስራሕ እንተ ደኣ ረኺባ ተማሂራ ሽግር ናይ ገዝኣ ቀንጢጣ ኣሕዋታ ዕብያ ዝበለጸ ህይወት ክትመርሕ እዩ ዝነበረ። እዚ እቲ ንሳ ትሓስቦ ክኸውን ከሎ፣ እቲ ክውንነት ናይ ስደት ዝሃባ ሓቅታት ግን ካልእ ኮይኑ እዩ ጸኒሕዋ። ኣብ ሱዳን ኣትያ ዝሰነደቶ ብዙሕ ኣሰቃቒ ጉዕዞ ናይ ህይወታ ሓደ ድሕሪ ሓደ ተሰሪዑ ናብ ርእሳ እናመጸ እዩ ኣብዛ ኣንጊያ ዝጀመረታ መዓልቲ ንርእሳ ዘናውጽ ዝነበረ። ሳሮን ኣብ ሱዳን ኣብ ዝነበረትሉ ግዜ ዝነበራ ህይወት በብሓደ ፈላልያ ክትዝክሮ ኮነ ክተሳስዮ ኣብ ዘይትኽእለሉ ደረጃ እያ ዘላ። ኣየናይ ቅኑዕ ኣየናይ ጌጋ ክትፈሊ እዚ ዘላቶ ኩነታት ንዓኣ ሓጋዚ የለን። እዚ ዘላቶ ገዛ ናይ ሓንቲ ትፈትዋ መሓዛኣ ገዛ እዩ። መሓዛኣ ይመጽእ ኣለኹ ምስ በለታ ሕራይ ገዛ ከይትሕዝ ምሳይ ክትኾን ኢላ ቃል ስለ ዝኣተወትላ ኣብ ከተማ ካምፓላ መጺኣ ብዙሕ ብገዛ ኣይተሸገረትን። ሜሪ ደቂሳ ነይራ ሃንደበት ተበራቢራ ሳሮን መሓዛኣ ምስኣ ከም ዘየላ ምስ ረኣየት ንሳ እውን ካብ ዓራት ተሲኣ ናብ ሳሮን መጸት። ንሳሮን ኣብቲ ኮረድየ በይና ከም ዝነበረት ምስ ረኣየታ ንሳ እውን ናብኣ ኸይዳ ሴዳ ቀሪባ ምስኣ ኮፍ በለት። ሜሪ ንግሆ ናይ ምትሳእ ጸገም ኣለዋ እምበር ተተሲኣ እታ ተስተማቕራ ሰዓት እታ ሰዓት እቲኣ እያ ነይራ። ኣብ ዝኾነ መዓልቲ ጸሓይ ክትወጽእ እንከላ ዘሎ ሙድ እዩ ንዓኣ ደስ ዝብላ። ተሲኣ እንከላ ድማ ነቲ ኩነታት ክተስተማቕሮ ስለ ዝደለየት ናብ ኣርማድዮ ከይዳ ቀይሕ ስዊት ዋይን ኣምጺኣ ክልተ ቢኬር እውን ቀሪባ ንኽልቲኤን ቀዲሓ ኮፍ በለት። ሜሪ ፈጺማ ጭንቀት ዝበሃል ዘይትፈቱ፣ ካብ ግዜ ህጻንነታ ኣብ ምቾት ዝዓበየት፣ ብዘይካ ክትስሕቕን ክትጻወትን ካልእ ዝኾነ ነገር ዘይብርሃ፣ ብመልክዓ ካብ ሳሮን ኣዝያ ትጽብቕ፣ ብዕድመ እውን ቁሩብ ንእስ ዝበለት እያ። ዝዓበየትሉ ቦታ ኣብ ኣስመራ ማይተመናይ ኮይኑ፣ ስድራኣ ድማ ኣብ ክልተ ቦታታት ናይ ኣስመራ ዓበይቲ ትካላት ስለ ዝነበሮም፣ ብስሞም እውን ኣዝዮም ዝተገነኑ ስድራ ቤት እዮም ነይሮም። ዋላ ደኣ ስሞም ዝገነነ ይኹን እምበር፣ እቶም ዘዕበይዋ ፋሚሊ ብትሕትና ዝፍለጡ፣ ድምጾም ዘይስማዕ፣ ሃፍታማት ተባሂሎም ዘይፈልጡ፣ ብሃይማኖት ኣዝዮም ዝተኣሰሩ ድልዱላት ኣመንቲ እዮም ነይሮም። ሜሪ ኣብ ከምዚ ዓይነት ሃፍታማት ስድራ ስለ ዝዓበየት፣ ኣብ ከተማ ካምፓላ እውን ብስድራኣ እንዳተመወለት፣ ብናብራ ከይተሸገረት፣ በዓል ክልተ መደቀሲ ገዛ ተኻርያ በይና ጠንቀላዕላዕ እናበለት እያ ትነብር። ከምቲ ንሳ ትደልዮ ናይ ሕልማ ንብረት ገዚኣ ንወርሒ ብዙሕ ገንዘብ እንዳጥፈአት ተሓጒሳ እያ ትነብር። ሓንቲ ምግቢ ጥራይ ተዳሉ፣ ሓንቲ ድማ ክዳውንቲ ሓዊስካ ገዛኣ ተጽሪ፣ ክልተ ናይ ጽሬት ሰራሕተኛታት ኣለዋ። ነታ ብዓቢ ሓዋ ጊፍት ዝተዋህበታ መኪና ድማ ባዕላ ምዝዋር ስለ ዝስልችዋ ኣውቲስታ ገይራ እያ ተንቀሳቕሳ። ጠቕላላ ብዘይካተን ኣብ ሰሙን ክልተ ግዜ መጽየን ኣካላታ ትሪትመንት ዝገብራላ ክልተ ኣዋልድ ቀወምቲ ሰራሕተኛታት ሰለስተ ኣለውዋ። እዚ ኩሉ ንሳሮን ፍሉይ ነገር እዩ። ንሳ በንጻሩ ብዙሕ ሃፍቲ የብላን። ኣብ ሱዳን ምስ ከደት ኣብ መጀመርታ ኣብ ትሕቲ እንዳ ሰብ ኮይና እያ ትቑጸር ነይራ። ድሓር ግን ናይ ገዛእ ርእሳ ክለብ ከፊታ ገንዘብ ክተኻዕብት ክኢላ እያ። በቲ ዝረኸበቶ ገንዘብ እውን ብድሕሪት ዝገደፈታ ድኻ ስድራ ኣለይ መለይ ክትብላ፣ ካብ ስድራኣ ምረቓ፣ ካብ ኣሕዋታ ድማ ምስጋና ረኺባትሉ እያ። ህይወታ ሰሪዓ ሕጉስቲ ኮይነ ኣለኹ ኣብ ዝበለትሉ ግዜ ግን ሓደ ሕማቕ ሰብ ተላለያ። ሕማቕ ህይወት እውን ተመቒላ። እቲ ንዓኣ ዘይከውን ጌጋ ምርጫ ዝነበረ ኣፍቃሪኣ ድማ ንህይወታ ላሕጺጹ ካብ ሓጎስ ኣህዲሙ ካብታ ዝሓንቀቐተላ ከተማ ካርቱም ብዘይ ልባ ካምፓላ ከም ትመጽእ ገይርዋ እዩ። እዚ ኩሉ ዝኣከበቶ ገንዘብ ኣብ ትሕቲ ኣፍቃሪኣ ስለ ዝነበረ ገንዘብ እውን ሒዛ ኣይመጸትን። ትኬታ እውን ሜሪ ኣቋሪጻ ሰዲዳትላ። እዚ ኩሉ ናታ ናብራ ንድሕሪት ገዲፋ ምስ መጸት ትሪኦ ዝነበረት ምቾት ዝመልኦ ሰሓቢ ናብራ ናይ ሜሪ ድማ ኣዝዩ ዘገርማ እዩ ነይሩ። ኣብቲ ገዛ ሰሙን ጌራ በቲ ዝግበረላ ዝነበረ ፍሉይ ክንክን ከም ዝተሓጎሰትን ደስ ከም ዝበላን ግን ነታ ተሕንቅቓ ዝነበረት ዳናይት ነታ ቀጻሊ ኩሉ ጸገማታ ትነግራ ዲያርያን ክንደይ ግዜ ደጋጊማ ነጊራተን እያ። ሜሪ ዋይን ኣብ ቢኬሪ ቀዲሓ ብጸጋማይ ኢዳ ጌራ ንሳሮን ኣቐበለታ። ናብ ፊተን ዝነበረ ቀላይ ቪክቶርያ እንዳጠመታ ነቲ ጥዑም ንፋስ እንዳስተማቐራ ዋይን ኣብ ኢደን ሒዘን ነታ ክትወጽእ ዝጀመረት ጸሓይ ወጋሕታ ኣድናቖተን ብዕንተን ክገልጻ ጀመራ። ሜሪ ትመርሖ ኣብ ዓሚቕ ዕላል ድማ ኣተዋ። ዕላለን መእሰሪ ነበሮን። ምሉእ ብምሉእ ግን ሜሪ እያ ነቲ ዕላል ትቕልሶ ነይራ። ጭንቀት ናይ ሳሮን ብዙሕ ኣይተረድኣን። ብዙሕ እውን ኣጸናኒዓ ኣይትኽእልን እያ። ዝተጨነቐ ሰብ እንተረኺባ ካብኡ ትሃድም እምበር ክተጸናንዕ ትደሊ ሰብ ኣይኮነትን። ሳሮን ሕሉፋ ክተዘንቱ ክትጅምር ከላ ጭንቀት ስለ ዝጅምራ ቀልጢፋ እያ ነቲ ዘረባ ናብ ካልእ ተንጥሮ ሜሪ። በንጻሩ ድማ ሳሮን ኣብቲ ግዜ እቲ ዝስምዓ ዝነበረ ከቢድ ጸገማ ዝርድኣን ዝሰምዓን ሰብ የድልያ ነይሩ። በዚ ድማ ዝኾነ ዘረባ ጠውያ ናብ ዝደለየቶ እያ ተምጽኦ። ሜሪ ዘይግድሳ ድማ ክትስሕቕን ክትላገጽን ስለ ትደሊ ዘዘናግዓ ሕክያ ኣምጺኣ በይና ክትስሕቕ ትጅምር። እዚ ፍጻሜ ኣብዛ ንግሆ እውን ክደጋገም ጀሚሩ ኣሎ። ሜሪ ነቲ ዕላል በቲ ንሳ ትደልዮ ክተኺዶ ትፍትን፣ ሳሮን ድማ ካልእ ስምዒት ዘጉድል ዕላል ክትቅልስ ትደሊ። ኣብ ክልቲኤን ኣብ ዕላለን ዘይምርድዳእ ሃንደበት ይፍጠር። መሊሰን ድማ ተረዳዲኤን በቲ ትገብሮ ዝነበረት ናይ ሜሪ ዕላላት ብሓይሊ ሰቓ። ሎሚ ሳራ ዓይነይ ከማኽረኪ፣ ብእውነት እየ ዝብለኪ፣ ከምዛ ሰዓት እዚኣ ዋይን ሒዝካ ምዝንጋዕ ማራ እንድየ ዝፈቱ፣ ግን ንግሆ ምትሳእ ጥይት ኮይና እያ ትስማዕኒ። ክገርመኪ፣ እዛ ገዛ እዚኣ ክካረያ እንከለኹ ናይ ዓመት ክፈሊ ምስ ተባሃልኩ ዓይነይ ከይሓሰኹ እየ ከፊለ። ምኽንያቱ ከምዚ ዓይነት ገዛ እየ ዝደሊ ነይረ። እቲ ዘሕርቐኪ ግን ሳሮነይ፣ ዕራርቦ ናይ ጸሓይ እንድየ ዝፈቱ። ኣብዚ ዓዲ ግን ባሕርን ዕራርቦ ጸሓይን ብማዕረ ክትረኽቦ ኣይትኽእልን ኢኻ። ዕድል ኣይገበርኩን ከኣ ጸሓይ ብራቕ ገዛ በጺሓትኒ። እዛ ገዛ ካብ ዝካረያ ዓመት ገይረ ኣለኹ፣ ጸሓይ ክትበርቕ ግን ኣርባዕተ ግዜ ጥራይ እየ ረኪበያ። ድቃስ ክፈቱ መዓት እየ። እዛ ናይ ሎሚ ንግሆ ድማ ሓምሸይቲ ትኸውን ኣላ ማለት እዩ። ሳርየ ሽኮር፣ ገዛይ ፈቲኽዮ ዶ? ጸጸኒሓ ክርትም ኢላ ትስሕቕ። ሳሮን እቲ ዝበሃል ዝነበረ ኣብ እዝና ይበጽሕ ነይሩ እዩ። ናብ ልባ ሓሊፉ ግን ከገርማ ኾነ ከስሕቓ ዓቕሚ ስለ ዘይነበሮ፣ ተምጽኦ ዝነበረት ፍሽኽታ ናይ ሓሶት እምበር ደስ ኢልዋ ኣይኮነን። ንሳ ኣብ ከምኡ ሓሸውየ ኣይነበረትን። እቲ ዘረባ ንሜሪ ዝምስጥ እምበር ንዓኣ ከብዳ ዝበጽሕ ኣይኮነን። ኣነ ድማ ድቃስ ምስ ኣበየኒ እንድየ ናብዚ መጽየ። ክሳብ ክንድዚ ጽባቐ ዘለዎ ወጋሕታ ዘለዎ ገዛ ዘለኪ ግን ኣይመሰለንን። ብዝኾነ ናይ ብሓቂ ደስ ዝብል ቦታ እዩ ዘለኪ። እዚ ቦታ እሞ እንታይ እዩ ዝበሃል? ገለ መንጠሪ ዕላል እንተኾነ እያ ዝነበረኦ ቦታ ክትፈልጥ ስሙ ዝሓተተት። እዚ ቦታ ቡዚጋ እዩ ዝበሃል። እዚ ኣብ ፊትና ዘሎ ባሕሪ ድማ ቪክቶርያ እዩ። እታ ኣብ ፊትና ዘላ ከተማ ትርእያ ዘለኺ ድማ መኮኖ እያ ትበሃል። ናብዚ ጸጋም እንተ ደኣ ኬድኪ ድማ ናይ ኢንተበ መንገዲ ክትረኽቢ ኢኺ። ኣብታ ፊትና ዘላ ደሴት ብዙሕ መዘናግዒ ኣሎ። እንታይ እያ ትበሃል ወደይ እታ ቦታ? ያ፣ ቡሌ እያ ትበሃል። ብዙሕ መዘናግዒ ሪዞርት ዘለዋ ቦታ እያ። ሓደ መዓልቲ ኬድና ኣብኡ ክንዘናጋዕ ኢና። ተገደደ ክንጨርም ኢና እቲ ጓል። ብጣዕሚ ደስ ዝብል ቦታ እዩ ዘለኪ። ትማሊ ምሸት ድቃስ ኣብዩኒ ዝሓደርክዎ ባዕለይ ዝፈልጦ። ኢዳ ድቃስ ኣብዩኪ። ኣቲ ጓል ኣፍቂርኪ ከይትኾኒ። ኣብ ነብሲ ወከፍ ዘረባ ሜሪ ሰሓቕ ኣለዎ። ሓድሽ ነገር እኮ የለን። ንድሕሪት ገዲፈዮ መጽየ ዘለኹ ጉዳያት ግን ብዙሕ እዩ። ብዙሕ እዩ ሜሪ። ኣነ ከየጨንቐኪ ስለ ዝፈርሕ እምበር ብዙሕ ዘዕልለኪ ጉዳያት እኮ ኣለኒ ሜሪ። ኖ፣ ሕጂ ዝኾነ ይኹን ጭንቀት ምዕላል ኣይፍቀድን እዩ። ዋይንና እንዳጨረምና ኢና ክንዘናጋዕ። ደሓር ጸሓይ ምስ ተሰቕለት ድማ ምስ ጭንቀት ክትስቀልኒ። ከም ኬፍ ክትልፍልፊ ማለት እየ። ምስቲ መሪር ሃሩር ናይ ካምፓላ ድማ ክጻወረኪ እየ። ኣማራጺ የለን ማሕዝቺ። ሳሮን ኣብ ቀረባ ስለ ዝነበረት ዝኾነ ቃላት እዩ ዝጎድኣ። ንውሽጣ ቀልጢፉ ዝሃስዮ ነይሩ። ዘረባ ድማ ሸለል ክትብሎ ትፍትን እንድያ፣ ገለ ግዜ ግን ፈጺማ ክትሰግሮ ዘይትኽእል ከበድቲ ቃላት ይመጻ እዩ። ኣካላታ ድማ ፈጥፈጥ እንዳበለ ንባዶነት የቃልዓ። ሕጂ ድማ ደሓር ትልፍልፊ ትብል ቃል ናይ ሜሪ ኣብ ውሽጣ ጎዲኣታ። ትብሎን ትገብሮን ስለ ዘይትፈልጥ ሸለል ክትብላ ትፍትን እያ። ክትጻወር ጥራይ እውን ዘለዋ ኣብዛ ሰዓት እዚኣ። ነታ ካብ ኣስመራ መማህርታ ዝነበረት ሜሪ ክተቀባጥረላን ስቕ ኢላ ክትሰምዓን ግዴታ ኣለዋ። ገዛ ዘይብላ፣ ዝሓቑፋ ቤተሰብ ይኹን ሓው ዘይብላ ከመይ ገይራ እያ እሞ ክትዳፈር? ፈትያ ጸሊኣ ድንን ኢላ ጥራይ እያ ክትነብር ዘለዋ። ካምፓላ እሞ ከመይ ረኺብክዮ ሜሪ? ፈቲኽዮ ክትመስሊ ዘለኺ። ሓደ ሓደ ግዜ ኣብ ኢንስታግራም ስእሊ ፖስት ክትገብሪ ከለኺ ብጣዕሚ እየ ዝግረም። ባእ፣ መሓዛይሲ ፈጢርላ ክሳብ ክንድዚኣ ነጻ እንዳበልኩ እየ ዝስሕቕ። ናይ ብሓቂ ኢኺ ተዓዲልኪ። ሳሮን ንሜሪ ከይፈተወት ክተድንቓ፣ ህይወታ ከም ትፈትዎ ክትነግራ ጀመረት። ኣብዛ ሰዓት እዚኣ ከማይ እያ ተዋጽኣ። ሜሪ ክትስሕቕን ክትጻወትን ደጋጊማ ክትድነቕን ትደሊ ጓል ምዃና ብልክዕ ኣንቢባ ከም ድላያ ክትኮነላ ጀመረት። ብሓቂ እስከ በሊ፣ ኣነ እኮ ፖስት ክብሎ እንከለኹ እኮ ሰብ ዝግረም ኣይመስለንን እዩ። እቲ ኮመንት ከንብቦ እንከለኹ ሰሓቕ እየ ዝመውት በቃ። ገሊኦም ከ ኣብ ዕርሚ ኾኖም ከይተርፍ ከምቲ ፖስት ዝብሎም ማራ ሳክት ውዒት ገለ እንድዩ ዝመስሎም ዘይከውን እዮም ዝጽሕፉለይ በቃ። ኣነ ድማ ትልግጽ እየ ዘምሰሎም ሳሮን እዮም። ብእውነት እየ ዝብለኪ ዘለኹ ካምፓላ ከም ዝመጽእ ሓንቲ መዓልቲ ተጨኒቐ ዝበሃል ኣይፈልጥን እየ። ጸላኢና ይጨነቕ፣ ኣወዳት እሞ ቀንዲ ናይ ሰሓቕ እዮም ምንጪ እንድዮም። ኣንስቲ፣ ኣንስቲ ከማን ይሕሻ ካብኦም። ሓሜት እዮም። ፎእ! ካብ ኩሉ ዘጽልኣኪ፣ በቃ ዝኾነ ኣፍ ዘውጸስ ክቃጠበኪ ይፍትን። ኣነ ዶ ሓደ ሓደ ግዜ እኮ ማይ ውዑይ ኣብ ኢድኪ ሒዝኪ ኺዲ እዩ ዝመጸኒ። ገለ ንዝበለ በቲ ማይ ውዑይ ጌርካ ገጹ ልብልብ ኣብሎ እዩ ዝመጸኒ። ኣበይ ዝፈልጠኪ መን ሽምኪ ይብሉኺ። ሓንቲ መቃጠቢት እኮ እያ ዘላቶም። ንኹላትና ኣዋልድ ሓደ ዓይነት ሲም ካርድ ዘለና ኣይመስልን ዝመስሎም። ደናቁር ኣብዑር። ሜሪ ዘረባ ጀምር ኣቢላ ኣይትውድእን እያ። በቃ ተረር ኣቢላ ዘረባኣ ትሰዶ። ገለ ዘቋርጻ ሰብ እንተዘይረኺባ፣ ምሉእ መዓልቲ እውን ባዕላ ጥራይ ክትዛረብ ክትውዕል ትኽእል እያ። ሜሪ ዘይግድሳ። ሳሮን ባህሪኣ ዝሕል ዝበለት፣ ሓሲባ ትዛረብ፣ ንኹሉ ነገር ድማ የማን ጸጋም ኢላ ጠሚታ ትውስን ጓል እያ ነይራ። ከም ናይ ሜሪ ባህሪ ይርብሻ የጨንቓን እዩ። እዘን ክልተ መሓዙት ፈጺሙ ዝራኸብ ባህሪ የብለንን። ኣብዛ ንግሆ ዘሎ ሙድ ናይ ክልቲኤን ፋሕፋሕ ዝበለ እዩ። ፈጺሙ ዘይራኸብ ሙድ። ሜሪ ተደሲታ ኣላ። ሳሮን ድማ ደስታ ናይ ሜሪ ትሕሉ ኣላ። ኣብ ከምዚ ኩነታት ከለዋ ሰዓት ከይዱ፣ ልክዕ ሰዓት 7 ንግሆ ኮይኑ፣ ሞባይል ናይ ሳሮን ክትድውል ጀሚራ። ዝድውለላ ዝነበረ ሰብ መን እዩ ንሳሮን ንጹር ኣይነበረን። ተኽሊ ሰብነትኪ መሪጹ ኣጎዛ። ክቡራት ሰማዕቲ፣ ንሎማዓንቲ ተዳልያ ዝነበረት ቀዳማይ ክፋል ዛንታ ሳሮን ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ካልኣይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ኔው በልዮ ኢኺ ሕሜት ደቂ ሰባት ከኣልዮ ጆኺ። ዓለም ኩኒ ዓለም፣ ዓለም ብዓባያ ንግስተ ነገስታት ኣብ ልባ ፀሓያ። ዓለም ተበሉኺ ዓለም ብዓባያ ንግስቲ ጽባቐ ዕርበት ዘይ